بسماي درتنا حجي شامليتي كفال نايتي تيوري نكتاتلو زلنا نبصحنا زلنا يعني لو معنتي تمرتنا دما اونرشيلت تكون مالتي ወይ ድማ ተወሳኽቲ ሓበሬ ምልክታት ተወሳኽቲ ዝበሃል ዘሎ እንታይ ማለት እዩ እቶም ቀንዲ ምልክታት ዝበልናዮም ወይ ከዓ እቶም ዝሓለፈ ዝረኣናዮም ምልክታት ካብ 1 ክሳብ 7 መብዛሕትኦም ቀንዲ ወይ ሜን ሳይንስ ኮይኖም እዚኦም ከዓ ኣብ ትሕቲኦም ኮይኖም ወይ ምስኦም ተወሲኾም ነቲ ሕጊ ዝያዳ ዘትርርዎ ወይ ከዓ ዝያዳ ሓበሬታ ዝውስኽሉ ማለት እዩ እዚኣ ንኣብነት ናይ ርሕቀት እያ ኣብ ርእሲኣ ንኣብነት ናይ ኣጋር ምልክት እንተለዋ ድሕሪ 100 ሜትሮ ናይ ኣጋር ምልክት ኣሎ ወይ ከዓ ድሕሪ 100 ሜትሮ ናይ ኣጋር ድስግር ምልክት ክፀንሐና እዩ ማለት እዩ ወይ ናይ ኣጋር መስገር ኣሎ ወይ ከዓ ናይ ኣጋር ምልክት ተወሳኺ ፀንሐካ ማለት እዩ ስለዚ ኣብ ርእሲ እዚኣ ሓንቲ ናይ ኣጋር ምልክት ትህሉ ማለት እዩ ኣጋር እንዳሰገረ እንታይ ማለት እዩ ድሕሪ 100 ሜትሮ ከምኣ ክትፀንሐና እያ ማለት እዩ ስለዚ ትጥንቀቕ ነዚ ምስ ረኣና እንታይ ንገብር ተዘድሊ ጥንቃቐታት ንወስድ ንኣብነት ናይ ኣጋር ተኾይኑስ ቀስ እናበልና ወይ ኣጋር ክንዕዘብ ኣለና ማለት እዩ ኣጋር ተዘይሃልዩ ነፃ ኮይንና ንዝውር ተሃልዩ ግን ሙሉእ ጠጠው ኢልና ነሕልፎ ማለት እዩ ስለዚ እዚኣተን ሕቶታት እዚአን ክልተ ሰለስተ ኣብ ቲዮሪ ካብ ዝመፅእ ክኸውን ኣብ ምዝዋር ግን ብጣዕሚ ኣገዳሲ እዩ ኣብ ብምሉእ ተሓዊሱ ክኣቱ ስለ ዝኽእል ማለት እዩ እተን ክልተ ሰለስተ ንብለን ምናልባት እንዳኸድና ክንሪአን ኢና እዚ ዝተወሰነ ርሕቀት ናይ ኪሎ ሜትር ኮይኑ ወይ ብሜትሮ ኮይኑ ዝተወሰነ ነገር ዝኾነ ሕጊ ተሂብካ ኣብ ውሽጡ እዚአን ኣለዋ ማለት እዩ ንኣብነት ናይ እንስሳ ስእሊ ብላዕሊ ተትህሉ ናይ ኤልግ ንበሎ ኣብ ውሽጢ እዚአን ካብ 200 ሜትሮ ክሳብ 1.3 ኪሎ ሜትር ምናልባት እንስሳታት ክኣትዉካ ክእሉ እዮም ከም በዓል ኤልግ ወይ ዝኾነ ናይ ኣባጊዕ ቦታ ተኾይኑ በጊዕ ስእሊ ስእለልካ እሞ ካብ ኣባጊዕ ተጠንቀቕ ብለካ ሕጂ ተኸጠንቀቐካ ዝደለየ ቀንዲ ነገር ኣብ ላዕሊ ኣሎ እዚ ከዓ ኣበይ ቦታ ወይ ኣበይ ናይ ርሕቀት ወይ ስትሬች ወይ ኦብስትራክሊንግ ከም ዘሎ ይነግረካ ማለት እዩ እዚ ዝበዝሐ ግዜ ምስ ናይ ፓርኪንግ ዝመፅእ ኮይኑ እዚ ካብ 8 ክሳብ 17 ዘሎ ሶኒ ሶሉስ ረቡዕ ሓሙስ ዓርቢ ዝኸውን ማለት እዩ እዘን መዓልታት እዚኣተን ኣብ ብራኬት ከይኣተወ እንታይ ንገብሮ ማለት እዩ እዚ ናይ ስራሕ መዓልቲ ንብለን ወይ ወርኪንግ ዴይስ ንብለን እታ ቀዳም ግና እዛ ብራኬት ዘላ ማለት 8 ክሳብ 15 ብፀሊም ቀዳም እያ ማለት እዩ እዚኣ ታሕተወይቲ 18 ክሳብ 20 ሰንበት ወይ ከዓ ኦፊሻል ሆሊዴይስ ወይ ከዓ ቀይሕ መዓልቲ ንብሎም ኖርዌይ ናይ ዕረፍቲ መዓልትታት ማለት እዩ ኣብ ሶኒ ሶሉስ ኮይኑ እውን በዓል እንተኮይኑ በዚ ምናልባት ክትከኣ ክእል ስለዚ ሰንበት ወይ ናይ ህዝባዊ በዓላት ማለት እዩ ስለዚ ኣብ ትሕቲ ፓርኪንግ እዚኣ ትህሉ ማለት እዩ ዝበዝሐ ግዜ እዚኣ ናይ መኪና ዝኾነ ምልክት ሃልዩ እዚኣ እንተሃልዩ ንመኪና ይምልከት ትምልክት እቲ ማለት እዩ ስለዚ ንሪኦም ዘለና ኩሎም እንታይ እዮም ተወሳኽቲ እዮም ስለዚ ዝበዝሐ ግዜ ብኖሽክ ከዓ ኦነር ሽልት እዮም ዝበሃሉ ኣብ ትሕቲ ሽልት ዝኾኑ ማለት እዩ ስለዚ ነቲ ላዕለዋይ ሽልት ዝያዳ ዘትርሩ ማለት እዩ ነቲ ላዕለዋይ ሳይን ወይ ምልክት ናይ ትራፊክ ዝያዳ ዘትርሩ ማለት እዩ ወይ ዝያዳ ስፔሲፊክ ዝገብርዎ ዝያዳ ንፁርነት ዝህብዎ ንኣብነት ዝኾነ ምልክት ሃልዩ እዚኣ እንተሃልያ እቲ ምልክት እቲ ንመኪና እዩ ዝምልከት ንብሽክሌታ ይምልከት ወይ ንዓባይ መኪና ይምልከት ንመኪና ወይ ፓሽን ቢል ከምዚኣ እዩ ዝምልከት ማለት እዩ ናይ ገዛ መኪና እቲ ምልክት እቲ እዚ ከዓ ኣብ ታሕቲ ስለ ዘላ እዚኣ ንዓበይቲ መኻይን ወይ ከምዚኣ ዓይነት መኻይን ትረከቢል ላስተቢል ይምልከት እቲ ምልክት እቲ ንኣውቶቡስ ይምልከት እቲ ብላዕሊ ዘሎ ምልክት ንትራክተር ወይ ቮግንቶግ ይምልከት ስለዚ ተወሳኽቲ ኣብ ታሕቲ ዝኸውን እዩ እዚ ብዙሕ ከቢድ የብሉን ዳርጋ እዚኣ ናይ ሃንዲካፕ ምናልባት ኣብ ፓርኪንግ ኣብ ናይ ሃንዲካፕ ፓርኪንግ ፓርክ ክንገብር ኣይንኽእል ኢና ምክንያቱ እቶም ኣብ ናይ ስንኩላን ቦታ ፓርክ ክገብሩ ዝኽእሉ ወረቐት ኣላቶም እሳ ኣብቲ ዊንድሺልድ ኣብቲ ቅድሚት ፍሮንት ሩተ ወይ ካብቲ ቅድሚት ዘሎ መስትያት ኣብቲ ዳሽቦርድ ኣብ ላዕሊ ገይሮም ርኡይ ኣብ ዝኾነ ቦታ ገዲፎም እዮም ዝኸዱ እቲ ፓርከሪንግ ስቲላተልሰ ናይ ፓርኪንግ ፍቓድ ዘለዎም ጥራይ እዮም ዝምልከቶም ስለዚ ፓርክ ክትገብር ከለካ ድሌትካ መሬትካ ፓርክ ግበር ተባሂልካ ፈተና ኣብ ናይ ስንኩላን ከይትህሉ ጥንቃቕ ኣለካ ማለት እዩ ናይ ስንኩላን ምልክት ወይ ብፖስት ጠጠው ኢሉ ኣብ ሓፂን ምልክት ክህሉ ይኽእል ወይ ከዓ ኣብ መሬት እዛ ስእሊ እዚኣ ትፀንሐና ትኽእል እያ ማለት እዩ ከዚ ሓንቲ ወይ ክልተ ዝበዝሐ ግዜ ኣብ ናይ ፓርኪንግ ቦታ ኣሎ
ኣብኡ ፓርክ ክንገብር ኣይንኽእልና ማለት እዩ ፍቓድ ተዘይብልና እቲ ፍቓድካ ኣብ ዝረአ ቦታ ንገብሮ ተቆፃፃራይ ክመፅእ ከሎ ስለዚ ተወሳኺ ምልክት እዚኣ ቡቢል ዓይነት ማለት እዩ እዚኣ የለር ኢኬ ማለት ቴክስት እንድዩ የለር ኢኬ ማለት ብጀካ ማለት እዩ ስለዚ ንኣብነት ኣብዛ እዋን እዚኣ የለር ኢኬ ቡስ ኦ ታክሲ ትብል ዘላ ብጀካ ኣውቶቡስን ታክስን ሕጂ እንታይ ማለት እዩ ብጀካ ኣውቶቡስን ታክስን እቲ ላዕለዋይ ምልክት ማለት እቲ ላዕለዋይ ምልክት ሕጂ ንኣብነት በዚ ምሕላፍ ኩልኩል ብጀካ ኣውቶቡስን ታክስን እንተይልካ እቲ ኣብ ተንካልኦት መኻይን ብኡ ክሓልፋ ኣይከኣላን እየን እዚ ዝበዝሐ ግዜ ኣብ ኣሮ ዘለዎ ምልክት ገይሩ ከምዚ ኩናት ምልክት ገይሩ ይህበካ ኣብ ትሕቲ ሽዑ እዚኣ ሽዑ ተን በኣ ዝሓልፋ የለር ኢኬ ብጀካ ኣውቶቡስን ታክስን ካልኦት በዚ ክሓልፋ ኣይፍቀደኒ ወይ በዚ ክሓልፋ ኣለወን ንብለካ ማለት እዩ ዝበዝሐ ግዜ በዚ ክሕለፋ ማለት እዩ ነተን ኣውቶቡስካ ንበይነ ንህበን ምክንያቱ ኣብ ብዙሕ ቦታታት ኮሌክቲቭ ፈልት ወይ ናይ ፓብሊክ ትራንስፖርት ዝኸዳሉ መንገዲ ንበይኑ ኣብ ገሊኡ ኸ ኖርማል መኻይን ናይ ገዛ ዝኸዳሉ ኸ በይኑ ስለ ዝኾነ ማለት እዩ እዚኣ እንተላ ተኣሮ ንሪኣ እሞ ብኣ መሰረት ንኸይድ ማለት እዩ ስለዚ እቲ ዝኸዳሉ ኣውቶቡስን ታክስን ብየማንካ ክኸውን ይኽእል ብፀጋምካ እቲ ኣሮ እዩ ዝሕብረካ ዝያዳ እቲ ኩናት እዚ ዝኾነ ምልክት ትህበካ እሞ ንኣብነት ናይ ኣጋር ምልክት ኣብ ላዕሊ እንተላ እዚኣ ኸ ኣብ ትሕቲኣ ትህሉ እዚኣ ኣብ ትሕቲኣ ተላ ሕጂ ምስ ተጠወኻ ንበሎ ንየማን ናይ ኣጋር ምልክት ኣሎ ማለት እዩ ስለዚ እዚ ተርን ኣሮ ወይ ስዊንግ ፒል ንብሎ ዘለና እቲ ሜይን ሳይን ኣፕላይስ ኣፍተር ዘ ተርን እቲ ቀንዲ ሳይን ንኣብነት ናይ ኣጋር ድሕሪ ምጥዋይና እዩ ዘጋጥም ኣብዚ ምስ ተጠወናት ናይ ኣጋር ክንረክብ ኢና ማለት እዩ ኣብዚ ግዜኡ ግን ኣብዚ እንታይ ገብረልካ ኣቐዲሙ ቅድሚ ምጥዋይካ ኣጋር ከም ዘሎ ንኣብነት ስለምንታይ ክገብሮ ክእል ጥውይ ኢልካ ኣጋር ትዳ ፀኒዕካ ከይትርግፆም ማለት እዩ ስለዚ ቀዲሙ የጠንቅቐካ ኣሎ ስለዚ ቀዲምካ ስኻውን ናሃረኻ ክቅንስ ኣለካ ጥውይ ኢልና ዝበዝሐ ግዜ ስፒድ ርኢና እታ ናይ ቅሳነት ምልክት ዝበልና ርኢና ጉያ ኢልና ኢና ንሓልፍ ወይ ጉያ ኢልና ኢና እቲ ስፒድ ንበፅሖ ንፍትን ስለዚ ከምዚ ተጠንቂቕካ ፀኒሑ ግን ቀኒስካ ክትጥወ ኣለካ ምክንያቱ ኣጋር ክህሉ ከም ዝኽእል ድሮ ተጠንቂቕካ ኣለኻ ማለት እዩ እዚ ኸ እግርኻ ካብ ነዳዲ እንተደኣ ኣሊኻዮ ኣብ ናይ ፍሬኖ እንተደኣ ጌርካዮ ፀኒሕካ ከይሓዝካ ፍሬኖ ፅቡቕ ምልክት እዩ ነቲ መምህር ማለት እዩ ምክንያቱ ሃንደበት ኣጋር ተደኣ ፀኒሑ ምኻ ጠጠው ክትብል ተዳሊኻ ስለ ዘለኻ ማለት እዩ እዚ እዚኣ ሕጊ እዚኣ ንብሙሉአን ዘን ዝስዕባ እየን እቲ ቀንዲ ምልክት ምስ ተጠወኻዮ ዘጋጥም ንየማን ኣብዚ ኣፀቢቕካ ምስ ተጠወኻዮ ዘጋጥመካ እቲ ቀንዲ ምልክት ኣብዚ ተኺልካ ምስ ከድካ ምስ ፀጋም ኩለን እየን ሕድ እየን ማለት እዩ እዚኣ ናይ ፈተና ሕቶ ዓይነት እያ እዚአን እውን ናይ ፈተና ሕቶ እየን ክመፃ ክእላ እየን ኣብቲ መፅሓፍ ሓንቲ ምልክት እያ ዘላ እዚ ብዙሕ ዘሎ ካብቲ ናይ ስታተንስ ቫይቨሰን እዩ ስለዚ ተዓፃፅፍ ንክእል ኣለና እታ መሰረታዊት ሓሳብ ጥራይ ክንሕዝ ኣለና ንሳኻ ተቐንዲ ምልክት ምስ ተጠወኻዮ ወይ ከዓ ነቲ ምልክት ሂብካ ዘሎ ምስ ገበርካዮ ማለት እዩ እዚኣ ኸ ናይ ፈተና ሕቶ እያ እዚኣ ኸ ናይ 80 ኪሎ ሜትር ክትመፅእ ፀኒሕካ ሓደ ኣንጎሎ ይህሉ እሞ እዚኣ ትህሉ እዚ እንታይ ማለት እዩ ነዚ ኣንጎሎ እዚ ብ4 ኪሎ ሜትር ኣብ ሰዓት ኢኻ እንተተጠዊኻዮ ተመራፂ ዝኸውን ሪኮመንድድ ዝኸውን ወይ ኣምበፋልቲ ዝኸውን ብኖርዌጅን ማለት ሪኮመንድድ ብእንግሊሽ ስለዚ እንታይ ማለት እዩ ካብዚ ንላዕሊ ተኣኺድካ ሓደጋ ዘለዎ ብጣዕሚ ልዑል እዩ ማለት እዩ ስለዚ ተመራፂ እዩ እዚ 80 ንብሎ ልክዕ 80 ክትከይድ ኣለካ 80 ክትመፅእ ፀኒሕካ እዚኣ ፀኒሓትካ ግን ኣንጎሎ ወይ ገለላ ዝኾነ ምክንያት እዚኣ ገይሮም ኣለዉ ስለዚ 40 ክትወርድ ክትክእል ኣለካ ተዘይኮነ ነብስኻ ካልኦት ትራፊክን ኣብ ሓደጋ ተእትላ ስለዛ ምልክት እዚኣ ሆየስት ፋርት ዝበዝሐ ናህራ ክትከዳላ ትኽእል ኣብ ኖርማል ግዜ ክንብል ከለና ኩነታት ኣየር ክኸውን ይኽእል እቲ መሬት ዘለዎ ማይ ጠሊ ክኸውን ይኽእል ወይ ፀልማት ድዩ ዘሎ ብርሃን ዝኩሉ ማለት እዩ ሜይቢ እረኣየካ ደሎ ኣንጎሎ ድዩ ዘሎ ኣብ ግምት እቲኻ ማለት እዩ ስለዚ ነዚኣ ምስ ረኣና ቀስ ተኢልና ነቲ ዝወሃበና ምኽሪ ተቐቢልና ኣለና ማለት እዩ ተኒሂርና ግን ኣንጎሎ ኣሎ ወይ ገለ ኣሎ ገለ ሓደጋ ክንኣቱ ኢና እቲ ዕድል ኣዝዩ ልዑል እዩ ሓደጋ ንክንፍፅም ማለት እዩ ስለዚ ተመራፂ እዩ ግድነት ግን ኣይኮነን ማለት እዩ ምክንያቱ ብክንዲ ዝተጠወኻ ዝሓሸ እያ ትብል ዘላ ማለት እዩ ሪኮመንድድ ልዕሊኡ ግን እቲ ሓደጋ ላዕሊ እዩ ማለት እዩ
እዚኣ ብጣዕሚ ኣገዳሲት ክትከውን ትኽእል እንታይ እያ ናይ ዓቐበት ምልክት እንድዩ ዓቐበት ክትከይድ ከለኻ 10% ወይ 9% ኣሎ ስለዚ እቲ ዓቐበት ብጣዕሚ ጠላዕ ዓቐበት ዓይነት ማለት ብጣዕሚ ከምዚ ካብ ጎልጎል ፀቢቑ ትኽ ዝበለ ዓይነት ማለት እዩ ክትወፆስ ብጣዕሚ ከቢድ ዝበዝሐ ግዜ መኻይን ከቢድ ተሪር ዓቐበት እንተደኣ ኮይኑ ሓይሊ ስለ ድስእና እንታይ ይምረፅ ማለት እዩ ብፍላይ ማኑዋል ተኾይነን ኣውቶማት ተኾይንካ ትሰኢልካ ነዳዲ ጥራይ ሂብካ ኢኻ ትኸይድ እታ መኪና ሓይላ ባዕላ ዓቂና ትወስድ ማለት እዩ ማኑዋል ተኾይኑ ግን ከቢድ ዓቐበት ተፀኒሑ ብውሕድ ሎው ጊር ወይ ውሕድ ጊር ኢኻ ክትጥቀም ትኽእል እንታይ ማለት እዩ ብጣዕሚ ብርቱዕ ተኾይኑ ቀዳማይ ሕሽ ተኢሉ ካልኣይ ደሓን ተኾይኑ ሳልሳይ ማለት እዩ ዓይነት መኪና እውን ውሱን እዩ ራብዓይ ሓምሻይ ኣይትጥቀምን እያ ምክንያቱ ነቲ ዓቐበት ብርቱዕ ሓይሊ የድልየካ ብሓይሊ ደፊኡ ዝወስዶ ማለት እዩ ልክዕ ከምዚ ቀዳማይ ንጥቀም ዝበዝሐ ግዜ ማኑዋል ስለምንታይ እዩ ጠጠው ኢላ ስለ ዘላ እታ መኪና ንምንቅስቓሳ ብርቱዕ ሓይሊ ስለ ዘድልያ እዩ እቲ ናይ ኢነርሽያ ኮንሰፕት ናይ ፊዚክስ ማለት እዩ ስለዚ ነቲ ምብጋስ ብርቱዕ ሓይሊ ስለ ዘድልያ ቀዳማይ ንጥቀም ምስ ተበገሰትልና ግን ስለ ፎኺሳ ዘላ ክትንቀሳቐስ ስለ ጀሚራ ዘላ ካልኣይ ጌርና ንቕፅል ማለት እዩ ኣብ ሓፂር ግዜ ስለዚ ዓቐበት ክንድይብ ከለና ብርቱዕ ሓይሊ እዩ ዘድልየና ስለዚ ትሑት ጊር ከነእቱ ኣለና ትሑት ማርሽ ክንጥቀም ኣለና ስለዚ ዓቐበት እንዳረኣኻዮ እንተ ይብርታዕ ኣሎ ኮይኑ ቀሊል እዩ ፍሩስን ርግፅ ኣቢልካ ማርሻ ምቕያር እዩ ኣብ ማኑዋል ማለት እዩ ኣብ ኣውቶማት ከም ዝበልና ሰኢልካ ኢኻ ትረግፅ ሃንደበት ተጠቢኻ እንተ ደኣ ዓቐበት መፂካ ግን ብጣዕሚ ፈታኒት ክትከውን ትኽእል እያ ስለዚ ቀዲምካ ከምዚ ምልክት ሪኢኻ እንተፀኒሕካ ፅቡቅ እዩ እቲ ምልክት ተዘይሃልዩ ሃንደበት ዓቐበት ተሪኢኻ እውን ቀልጢፍካ ጊር ክትቅንስ ፅቡቅ እዩ ማርሽ ክትቅንስ ፅቡቅ እዩ ምክንያቱ ሳልሳይ ወይ ራብዓይ ኣለኻ ንበሎ ወይ ሳልሳይ ኣለኻ ንበሎ ተጠቢኻ ኣለኻ ቁሩብ ምስ ከድካ እቲ ዓቐበት ጎፍ ትብለካ እሞ ክስታይ ትኸውን ሓይሊ ትስእንታ መኪና ናብ ምጥፋእ ገፃ እያ ትኸይድ ስለዚ ቀልጢፍካ ጊር ቀይርካ ክትከይድ ክትኽእል ኣለካ እቲ ትቕይሮ ጊር ብጣዕሚ ዝሒልካ እንተለኻ ናብ 20-30 ከባቢ ካልኣይ ክትኣቱ ኢኻ ማለት እዩ ወይ ቁሩብ ቀኒስካ ዝያዳ ቀዳማይ ተበጊስካ ድሓር ገምጊምካ ነቲ ዓቐበት ካልኣይ ክትከይድ ትኽእል እያ ተጠፊኣትካ ዘይምርባሽ ጥራይ ሃዲእኻ ቀዳማይ እቲኻ ክትከይድ ኣለካ ምርባሽ ዝያዳ ካልእ ጌጋታት እዩ ዘምፅእ ኣብ ፈተና ዝኾነት ጌጋ እንተጌርካ ነታ ጌጋ ረሲዕኻ ጥራይ ነቲ ተሪፉ ዘሎ ንኣብነት ቀዳሞት 5 ደቂቃ ሓንቲ ጌጋ እንተጌርካስ 4 ደቂቃ ብውሕዱ ተሪፍካ ኣሎ ፈተና ስለዚ እቲ ፈተና ካብ 100 እዩ ዝሕሰብ ብሓንቲ ጥራይ ስለዘይትተርፍ ዝያዳ ብዙሕ ነጥቢ ንምምፃእ ክትፅዕር ኣለካ ኣብቲ ተሪፉ ዘሎ ግዜ ማለት እዩ ስለዚ እቲ ጭንቀት እልያ ኣቢልካ ዝገበርካ ጌጋ ከምዛ ዘይጋጠመት ረሲዕኻ ትቐፅል ኣብ መወዳእታ ትሕተት ኢኻ እንታይ ርእቶ ኣለካ ምናልባት ካብ ፈታኒ ናብ ፈታኒ እፈላለኹ እታ ዝገበርካ ጌጋ ከምዚ ረኣኻያ ከም ዘስተውዓልካላን ከመይ ጌርካ ክትኣልያ ከም ትኽእል ነበርካ እንተ ደኣ ተዛሪብካ ምስተውዓልካ ተረዲእት መምህር ክርድኦ ክእል ማለት እዩ ክትሓብኦ ዝያዳ ዳርጋ ኣይትኽእልን እያ ምክንያቱ ርኢ መሰበልካ ሽዑ እንዳመዝገበ እዩ ዝኸይድ ኣብ ገሊኡ ስለዚ እዚኣ ከም ፕራክቲካል ኣድቫይስ እያ ምኽሪ ኣብ ግብሪ እዚኣ ኸ ፈተና ትመፅእ ዝበልና እያ ማለት እዩ መቕፅል ኣለና ሕጂ ዳርጋ ቀሊል እዩ መብዛሕትኡ ዝርኢናዮ ነርና 3.5 ሜትሮ ጎኒ ዘለዎ እዚ ዝፀዓና ዕንጨይትታት ገለ ክሓልፋ ከለዋ ተጠንቀቕ ዓይነት እዩ እዚ ከምዚ ዓይነት ሓደጋ ከጋጥም ከም ዝኽእል ኣብቲ ቦታ ዝሕብር እዩ ንኣብነት ናይ ሸተት ምልክት ርኢና ነርና ኣብዚ ሕጂ ንየማን ንፀጋም እዩ ዝጥዎ ዘሎ ስለዚ ንፀጋም ንሂርካ እንተመፂኻ ንየማን ክትስዕረካ ስለትኽእልታ መኪና ከምዚ ዓይነት ሓደጋ ከጋጥም ይኽእል እዩ ምናልባት ኣጋጢሙ ቅድሚ ሕጂ ካብ ዝገበርዎ ፀብፃብ እዮም እቲ ምልክት ገይረሞ ዝኾኑ ስለዚ ስኻኻ ከም ሰብካ ከይትፀድፍ ወይ መንገዲ ስሒትካ ከይትወፅእ ነቲ ምልክት ተጠቂምካ ትጥንቀቕ ማለት እዩ ስለዚ እቲ ምልክት ክቀየር ይኽእል ኣብዚ ንየማን ክትወፅእ ትኽእል ኢኻ ኣብዚ ንፀጋም እቲ ናይ ምጥዋይ ማለት እዩ ኣብዚ ኸ ልክዕ ክትጋጮ ዕድል ኣሎ ሓደገኛ ክሪሰ ስለ ዝኾነ ማለት እዩ ስለዚ ትምኽሪ ጥራይ ምስምዑ ማለት እዩ ስለዚ ፊት ንፊት ተጋጭን ዘሎ ኣብዚ ገለ ምኽንያት ኣሎ ከምኡ ዝገብረን ማለት እዩ ስለዚ ስኻ ዝያዳ ጥንቃቐ ክትገብር ኣለካ ኣብዚ ከምዚ ዓይነት ምልክት ዘለዎ ማለት እዩ እዚኣ ካልእ ናይ ፈተና ሕቶ እያ ኮርስ ኦፍ ፕራዮሪቲ ሮድ ወይ ከዓ እዚ ፎር ሸሽቫይ ድበልናዮ ታግ ናይ ቅሳነት ምልክት ድበልናዮ ማለት እዩ
ስለዚ ንሳ ናበይ ከም ትቕፅል ዘርእየካ ማለት እዩ ዝበዝሕ ግዜ ኣብ ትኽሊ በለት ጎደና ኣላ ንበሎ ስለዚ ተኺልካ ጥራይ ትቕፅል ማለት እዩ ግን ክትከይድ ፀኒሕካ ንሳ ትቕፅል እያ እቲ ቀሲንካ ናትከይድ ትሕብረካ ማለት እዩ ግን ትጣዋዊኣ ንኣብነት ኣብዚ ከምዚ ኢላ በዚ መፅያ ናብዚ ትቕፅል ማለት እዩ ነዚኦም በዚ ዘለዉ ሕጂ እንታይ ይህቦም ማለት እዩ ወይ ናይ ስቶፕ ሳይን ወይ ከዓ ናይ ጊቭ ዌይ ሳይን ይህቦ ንዓና ሕልፈና ኣሎ ነዞም ኣንጻርና ዘለዉ ብፀጋም ከዓ በዛ ቀጣን ሕንፃፅ ዘለዉ ከዓ ጠጠው ኣቢሎም ኣሎ ማለት እዩ መታ ንዓና ክሕልፉ እዚኣ ፅብቕቲ ናይ ፈተና ሕቶ እያ ኣብ ፕራክቲካል ግን ክትመፅእ ትኽእል እያ ስለዚ ኣንጎሎ ከምዚ ኢሉ ስለተጠውየት ኣብ ፎርሸሽቫይ ወይታ ምልክት ቅሳነት ናትካ ትወዲኡ ማለት ኣይኮነን ልክዕ በዚ ምስ ከደ ንስኻ ከዓ ምስኣ እቲ ሕጊ ሒዝካዮ ትቕፅል ኣለኻ ማለት እዩ ፅንሕ ኢልካስ ወይረ ረጋል ክትጥቀም ከይትጅምር ማለት እዩ ወይ ናይ የማን ሕጊ ክትጥቀም ከይትጅምር ምክንያቱ እንታይ ድብል ዘሎ ልክዕ በቲ ረጊድ ሕንፃፅ ዝኸዶ ዘሎ ብኡ እታ ፎርሸሽቫይ ወይታ ፕራዮሪቲ ሮድ ምልክት ትምልከተካ እያ ማለት እዩ ኣብዚ እቲ ምልክታት ትቀየር ኣሎ እቲ ዓይነት ግን ኩሉ ግዜ እታ ፀላም ዓባይ እታ ቀንዲ ናይ ቅሳነት ምልክት ዘለዋ ማለት እዩ ወይ ፕራዮሪቲ ሮድ ማለት እዩ ኣብዚ ስቶፕ ድሕሪ 150 ሜትሮ ስለዚ ቀዲሙ የጠንቀቐካ ኣሎ ማለት እዩ ኣብዚ ብሽክለታ ኣንጻር ናብ ክልቲኡ ወገን ዝኸዱ ኣለዎ ማለት እዩ ኣብዚ እዚኣ ዝበዝሐ ግዜ ምስ ፓርኪንን ስቶፕ ምልክትን እየን ሳይን እየን ዝመፃ ስለዚ ፓርክ ክንገብር ከለና ናብ ክልቲኡ ኣንፈት እያ ትሕብር እዚኣ ናብቲ ኣንጻር ትዝውሮ ዘለካ ኣንፈት እንታይ ማለት እዩ ንስኻ ትመፅእ ኣለካ ንኣንጻርካ ክሳብ ኣብዚኣ ዓይነቱ ማለት እዩ ካብቲ ትመፆ ፀናሕካ ክሳብ ኣብዚ ዝዓይነቱ ማለት እዩ እዚኣ ከዓ ናብቲ ትዝውሮ ዘለካ ኣንፈት ምሳኻ ስለ ትኸይድ ዘላ ማለት እዩ እዚ ንበይኑ ዘይርዳእና ዘሎ ምናልባት ስለምንታይ እዩ ተወሳኺ ምስቲ ፓርክ ኣይትግበር ናብ ክልቲኡ ወገን ናይ ዝኣንፈት ንኣብነት ፓርክ ክትገብር ትኽእል ኢኻ በዚኣ ምልክት እዚኣ ናብ ክልቲኡ ማለት እዩ ስለዚ ነቲ ፓርክ ቅድም ነንብቦ ሽዑ ኣበዩ ድሰርሕ ከዓ በቲ ብትሕቲኡ ዘሎ ምልክት ንሪኦ ማለት እዩ ኣንጻር ትዝውሮ ዘለካ እዚ ማለት እዩ በየን ንመፅእ ኣለና ማለት እዩ ብታሕቲ ከም ንመፅእ ዘለና ሓሲብዎ ኣሎ ማለት እዩ ወይ ከዓ እዚ ማለት እዩ ሓንሳብ ንጎኒ ተተኺሉ ክፀንሕ ይኽእል እዩ እዚ ናይ ፓርኪንግ ቦታ እዩ እቲ ፓርክ ኣገባብራ ድማ ንስያፍ ከምዚ ንሪኦ ዘለና ማለት እዩ ስለዚ መኪና እንተመፅያ በዚ ኣብዚ ፓርክ ትገብር ኣለዋ ንስያፍ ኮይና ገለገለ ፓርኪንግ ንትኹል ኣሎ ስለዚ ነቲ ከባቢስ ከነንብቦ ኣለና ማለት እዩ እንታይ ዓይነት ናይ ፓርኪንግ ኣብቲ መሬት እውን ሕንፀፅ እንድዩ ከምዚ ተገይሩሉ ከዓ ነዚ እውን ክንሪኦ ኣለና እዚ ድሌትካ መሪፅካ ፓርክ ግበር ኢልካ ንጎኒ ንኸይትገብሮ ክትጥንቀቕ ኣለካ ማለት እዩ በረድ ብፍላይ እንተሎ እዚ ከምዚታት ሓጋዝ ይኸውን ንኸመይ ፓርክ ከም ትገብሮ ኣብ በረድ እቲ ፃዕዳ ክትሪኦ ኣሸጋሪ እዩ ስለዚ ከምዚ ምልክታት እንተሎ ግን ኣትሊስት ተዋሓደ ንስያፍ ጌርካ ተገብራ እሞ እቲ መሬት ግን ከይረኣየካ ክእል እዩ ብዙሕ እውን ዘቕፅዕ እውን ኣይኮነን ዋላ ናይ ፓርኪንግ ሕግታት ተሪእካዮ ስለዚ ሸለል ክብለካ ክእል ማለት እዩ ገለ ካብቲ ጥቕምታት ኣብ ዊንተር ፈተና ምግባር እያ እዚኣ ፓርኪንግ ቦርድ እዚ ናይ ፓርኪንግ ምልክት እዩ ኣብ ፓርክ ትገብር ትኽእል ኢኻ እቲ ዝኸፈልካሉ ቲኬት ወይ ፍቓድ ወይ ሰዓት ፓርክ ዝገበርካዮ ኣብቲ ቅድሚት ክትገድፎ ኣለካ ስለዚ ዝበዝሐ ማክሲማም ማክስ ቱ ቲመር ይብል ኣሎ ዝበዝሐ ማክሲማም 2 ሰዓት ይፍቀደካ ማለት እዩ ንዕዳ 2 ሰዓት ዋላ ከፊልካ ኮንካ ኣይፍቀድኒ ማለት እዩ ኮምባይንድ ሬጉሌሽን እዚ እቲ ሕውስዋስ መምርሒ ዘሎ ኣብ ነቲ መኪና ኣፕላይ ይገብር ማለት እዩ ስለዚ እቲ ላዕለዋይ ዘሎ ነቲ ታሕተዋይ እቲ ታሕተዋይ ዘሎ ላዕለዋይ ዘሎ ነቲ ታሕተዋይ ዝምልከት ማለት እዩ ስለዚ ልዕሊ እዚ ግን ካልእ መልክት ኣለና ማለት እዩ ስለዚ ናይ ሎም መዓንቲ ውሑዳት ኣገደስቲ ነገራት እየን ተደሚረን ምስ ኩሉ እየን ግን ዝኣትዋ ዝኾነ ምልክት ኣምፂኻ ካብዚኣተን ክትእትወለን ስለ ትኽእል ቀለልቲየን ግን ብጣዕሚ ክንሕዘን ዘለና እየን ኣብ ፈተና እውን ክመፅእ ካብ ዝኽእል ነገራት እዩ ማለት እዩ እዚተን ዝበልናየን ንምጥቕላል እዚአን ኣገደስቲ እየን ምስቲ ፓርኪንግ ሓዊስካ ዝኸዳ ናይ ፈተና ሕቶ እየን ክንብለን ንኽእል እዚአን እውን ልክዕ ናይ ፈተናን ናይ ግብርን ሕቶ እየን ብጣዕሚ ኣገደስቲ እየን እዚ ሓፈሻዊ ናይ መጠንቀቕታ ክስታይ እዩ እዚ ምናልባት ማንዋል ትዝውር ተኾንካ ኣገዳሲ እዩ ምክንያቱ ማርሽናትካ ክቀየር ስለ ዘለካ በዚ ትኽክል ዓቐበት ዓቕሚ እዚኣ
ናይ ምዝዋርን ናይ ቲዮርን ናይ ፈተና ሕቶያት ንብላ ንኽእል እዚ እውን ልክዕ ከምኡ ማለት እዩ ያለ ንክትጥንቀቕ ሕግዘካ ማለት እዩ እዚ ስለዚ ናይ ሎማዓንቲ መደብና በዚኣ ክንውድእ ኢና ብሩኽ ምሸት